ኣብ ወረዳ ራያ ጨርጨር ጣብያ ሓደ ኣልጋን ኤርባንን ኣብ ስራሕቲ ልምዓት መስኖ ዝተዋፈረ ሓረስቶት ንምጥንኻር ይስራሕ ከም ዘሎም ተሓቢሩ። እዚ ዝተሓበረ ኣብ ወረዳ ራያ ጨርጨር ጣብያ ሓደ ኣልጋን ኤርባንን ኣብ ስራሕቲ ልምዓት መስኖ ተዋፊሮም ንዝሰርሑ ብናይ ፕሮግራም ምጥንኻር ስርዓተ ምግቢ FSRP ሓገዝ ኣብ ዝተገበረለን ማሕበራት ኣብ ዝተኻየደ ዳህሳስ እዩ። ኣብ ማሕደርቲ እቲ ጣብያ ከም ዝበልዎም ቢሮ ማይ ኢነርጂን ትግራይ ስራሕቲ ልምዓት መስኖ ንምጥንኻር ዓሊሙ ብማሕበር ንዝተወደቡ ገባራት ሓገዝ ፓምፕን ዝርግሐ መስመርን ብምግባር ኣብ ምንቅስቓስ ከም ዝርከብ ተዛሪቦም። መተሓባበሪ ፕሮግራም FSRP ኢንጂነር ብርሃን ደስታ ብተወሳኺ ልምዓት መስኖ ብምጥንኻር ዓርሰ ምርኮሳ ሕብረተሰብ ንምዕባይ ኣብ ወረዳ ራያ ጨርጨር ቅድም ኢሎም ተወዲቦም ንዘልምዑ ማሕበር ሻለቃ ኣብርሃ ጻዲቕን ማሕበር ሻራ ጫዶን ብልዕሊ 19 ሚልዮን ብር በጀት ፓምፕ ተኸላን ጽገናን ብምግባር ናብ ልምዓት ከኣትዉ ተገይሩ እዩ ኢሎም። ብተወሳኺ ኣብ ወረዳ ራያ ጨርጨር ጣብያ ሓደ ኣልጋን ኤርባን ብማሕበር ተወዲቦም ዘልምዑ 4 ማሕበራት ለምለም ጫዶ፣ ኢጃ፣ ኦጃ፣ ዓዲ ሰሊን ሰሉላ፣ ግራ ዓረብ ዝናው ዝተባሃሉ 410 መራሕቲ ስድራ ተጠቀምቲ ንምግባር 185 ሄክታር ከልምዕ ዝኽእል ብልዕሊ 41 ሚልዮን ብር በጀት ተኸላ ፓምፕ የሳልጥ ከም ዘሎ ወሲኾም ሓቢሮም። ተጠቀምቲ ገባራት ብግዲኦም ዝተገበረሎም ሓገዝ ብምምስጋን ኣብ ልምዓት ኣበርቲዖም ከም ዝሰርሑን ኣብ ዓመት ሓደ ግዜ ካብ ምልማዕ ወፂና ምግቢ ውሕስናናን ዓርሰ ምርኮሳናን ንረጋግፀሉ ግዜ እዩ ጠንኪርና ክንሰርሕ ኢና ድሕሪ ምባል ይኹን እምበር ናይ መብራህቲ ምቁርራፅን ወሰኺ ዋጋ ነዳድን ኣብ ልምዓት ስራሕትና ዕንቅፋት ንኸይጋጥም ብሓይሊ ፀሓይ ዝሰርሕ ቴክኖሎጂ ሶላር እንተዝግበረልና ኢሎም።